ዝኸበረ ሰላምታና ንዓኻትኩም ይኹን። ዝኸበርኩም ተኸታተልቲ ሲኔማ ሰመረ፣ ከመይ ቀኒኹም? ናይ ሎሚ ትሕዝቶና ኣብ ዝተፈላለየ ካብዝን ካብትን ዝማረርናዮ ትሕዝቶታት ኢና ናባኻትኩም ከነብሎ። ኣቐዲምና ንምክትታልኩም ብኣኽብሮት ንሓትት። ብሰሓቕ እምበር ተፈዊሰ፣ ዓለም ምቅርትያ ንዝፈልጣ። ዘረባ መንሱር ዘኪረያ። መዓልትኻ ብሰሓቕ ጀሚሩ ብሰሓቕ ክውድእ እንከሎስ ክንደይ ክጥዕም እዩ። ኣስሕቕ ኣውዒሉ ዘሕድር ሰብ ኣበይ ይርከብ ጓለይ? ጀሚል ኣፈይ ከየኽደነኒ ውዒሉ፣ ጅምዓት ምድሪ ብሕማም ስንእንእ ኢለ ውዒለ። ብቐደመይ ካብ ሕማም ደሓን እኳ እንተኾንኩ፣ እዚ ናይ ሎሚ ግን ምጽእ ኢሉ ብረስኒ ጥራይ ዘረጥርጥ ኣቢሉኒ። ረስኒ፣ ድኻም፣ ቅርጥማት፣ ሸውሃት ምዕጻው፣ ቃንዛ ርእሲ ተወሲኽዎ ተኻኢለ ዓይነት እየ። ኣሽምባይዶ ከምዚ ገይሩኒ ሕርኽርኽ ዝብለኒ እንተረኺበ ናብ ሕክምና እየ ዝጎዪ። ኣብ ትሕቲ ረቢ ረዳእተይ ሓካይም እዮም። ጀሚል ብቕንያቱ ክዕዘበኒ ግዲ ቀንዩ ሕክምና ክኸይድ ምስ ተበገስኩ ምስ ኤማ ኣብ ኣፍ ደገ ረኺቡኒ። ድሕሪ ሰላምታ ብቕንያቱ ክርእየኪ ቀንየ እንዴ ኢሉኒ። ብዘይ ዕረፍቲ ክሰርሕ እየ ቀንየ። ብዛዕባ ነብሰይ ሓንቲ እኳ ከይሓሰብኩ ተካለይ ክጸግብ ቀንየ። እዚ ኩሉ እናሰራሕኩ ኣብ መግቢ ከምኡ ኣይኮንኩን። ንጀሚል ናብ ሕክምና ምዃንና ምስ ነገርናዮ ምኻድ ኣቢልና። ናይታ ኣብታ ገዛውቲ ዝእመና ኸኣ ኤማ ሕራይ ኢላቶ እምበር ኣነስ ክኸይድ ደልየ ነይረ። ሕማም ዝበሃል የብላን፣ ባዕለይ እንድየ ዝፈልጣ። እዚኣ ዕርፍቲ ጥራይ እዩ ዘድልያ ኢሉ ንገዛ ኣትዩና። ዳርጋ ምሉእ መዓልቲ ምሳይ ውዒሉ። ጀሚል ኣብ ገዛኻ ኣትዩ ከዕልለካ ክውዕል ኣይእመንን እዩ። ሓደ ዕትብ ዝበለ፣ ፍሕሽው፣ ሕዉስ፣ ርጉእ፣ ቅቡል፣ ተሰማዒ፣ ካብ ዝኾነ ወዲ ትደልዮ ባህሪ እዩ ዘለዎ። ምስ ደቂ ገዛውተይ እንሓንሳብ ተኣኪብና ከነዕልል እንከለና፣ በጥራም፣ በጥራም እየ በጥራም ኢና ንብሎ። ልብና እንተትምርመር ግን ኩልና ብፍትወቱ ዘጊልና ምጸናሕና። ኣነ ብዛ ነብሰይ እየ ዝሓስባ፣ በይነይ ክረኽቦ እንከለኹ ካብዛ ጥቓይ ክርሕቕ ፈጺመ ኣይፈቱን። ገዛ ምስ ኣተና ክድቅስ ኣየፍቀደለይን። ኣብ ሳሎን ብሓደ ኮፍ ኢልና ዕላል ጀሚሩለይ። ኣነ ኸኣ ስነይ ነኺሰ ክሰምዖ ጀሚረ። ቁም ነገር ዘዕልለኒ ዘሎ ይመስለኒ ነይሩ። ንሱ ግን ክላገጸለይ ውዒሉ። ከም ፈልፋሊ ዒላ ሓደሽቲ ዋዛታት ክቕዳሕ ውዒሉ። ኣነ ኸኣ እንትርፎ ዓው ኢልካ ካርካር ምባል ፍሽኽ ኣይክእላን እየ። ቃንዛ ርእሲ ክሳብ ዝሕዘኒ ካርካር ኢለ ስሕቕ። መጀመርታ ከምቲ ሳዋ እናኸድና ዝመዓደና፣ ምስዚ ሕጂ ዘለናዮ ኣተሓሒዙ ገለ ኣስተምህሮ ክበኒ እዩ ጥራይ ኢለ ሓስብ ነይረ። ዘረብኡ ብዋዛ ጀሚሩ ኣይቀየሮን። የዕልል እዩ ኢለ ሓሲበ ኣይፈልጥን። ብኻልእ ነገር እኳ ነዚ ዝረኸበሲ ንብሎ ዝነበርናስ ከምዚ ተዋዛይ ክውስኾ እንከሎ ደኣ እንታይ ክንብል ኢና? ያኣላ፣ ሎሚ በየን ኣምጺእካለይ? ፈኺስኒ ምስ ረኣኽዎ። ያላ ያላ በሊ ቡን ከሽክሽልና ክብለንን ብዘይ ልበይ ብድድ ክብልን ሓደ ኮይኑ። እናሰሓቕኩ ናብ ክሽነ ኸይደ። ኤማ ገጸይ ካብ ጽዋገ ናብ ፍሽኽታ፣ ድምጸይ ካብ እህህታ ናብ ሰሓቕ ተቐይሩ ምስ ረኣየት ገሪምዋ። ኣልሓምዱሊላህ፣ ደሓን እተው ጀሚል ወደይ ኢላ መሪቓ። ብዘረባ ኤማ ብዙሕ ካብ ቃንዛይ ጎዲሉ ምህላዉ ተፈሊጡኒ። ኣቑሑት ቡነይ ሒዘ ምስ ቀረብኩ እውን ከስሕቐኒ ኣይተመነዎን። በጃኻ ክሳብ ኣፍሊሐ ዘውርዳ ዕላል ቀይር ኢለዮ ምስማዕ ኣብዩኒ። እንታይ ኢሉኒ ክነግረኪ ዲያረ ቅጭን? ሰሓቕ ክሰምዕ ማራ ደለ ኣለኹ። ደጋጊምኪ እባ ሰሓቒ። ዋው፣ ጀሚል ሓንቲ ካብ ናተይ ነገራት ክፈቱ ክኢሉ። ምእማን እየ ስኢነ። ሽዑ ካብ ሞባይሉ እፈትዋ እየ ዝበላ ደርፊ ግርማይ ዓንዶም ኣስሚዑኒ። ህይወት ሕልሚ እያ። ትማሊ ምስ ተፋነኹኺ ኣብ ጉዕዞ ምምላሰይ ፍሽኽትኺ ከም ኣሽሓት ሕብርታት ኣብ ዓይነይ እናብረቕረቐ እንደገና ከስሕቐክስ ዛንታታት ምህዝ ሓዲረ። እዛ ደርፊ ፍትው ኣቢለያ ክመውት ደልየ። ሓቂ ክዛረብ መጀመርታ ንጀሚል መዘከሪ ምርካበይ እዩ። ካልኣይ ሰሓቐይ ክንድኡ ዝናፍቖ እንተኾይኑ ኣብ ጸጽባሕ ክሪኦን ከዕልሎን ምዃነይ እዩ። ሳላ እዛ ደርፊ እኳ ኣወል ቡና ብሰላም ሰቲና። ሰሓቕ ሓደ ሜላ ፍወሳ እዩ፣ ሰሓቕኪ ምስማዕ እውን ሓደ መድሃኒት እዩ ኢሉኒ። ኣነ ኸኣ ንስኻ ሰሓቐይ ክትሰምዕ ባህ ይብለካ ኣሎ። ኣነ ኸኣ ዕላልካ የስሕቐኒ እዩ። ዓለም ምምልላእ እንተኾይና ክንመላላእ ንኽእል ኢና ማለት እዩ ኢለዮም። ሕጂ ደኣ በቃ ምሸት ምሸት ሰሓቕ ክሰምዕ ክመጽእ እየ። ኢንሻላህ ኢልና ተፈላለና። ዋዛ ፍቕሪ። ክልተ ሰብኡት ኣብ ሓደ ባር ኮፍ ኢሎም የዕልሉ ነበሩ። እቲ ሓደ ድማ፣ ጆን ዓርከይ፣ ሓደ ዓቢ ቁም ነገር እንዴ ደኣ ክትሕግዘኒ ደልየካ ነይረ። ብዝተወሰነ መዓልታት ብስራሕ ካብዚ ዓዲ ናብ ማእከላይ ቤት ጽሕፈትና ዝርከቦ ከተማ ክገይሽ ስለ ዝደለኹ ንሰበይተይ ቤና ገዲፍያ ክገይሽ ክግደድ እየ። ካባኻ ዝሓብኦ ምስጢር ከም ዘይብለይ ድማ ትፈልጥ ኢኻ። ሕጂ ንሰበይተይ ካብ ምጥርጣር ከቋርጽ ኣይከኣልኩን። ስለዚ ካብ መገሻይ ክሳብ ዝምለስ ንሰበይተይ ክትከታተለለይ ደልየ ጸዊዐካ ብምባል ንዓርኩ ሓደራ ሃቦ። ወዮ ሰብኣይ ድሕሪ ክልተ ቀነ ካብ መገሽኡ ተመሊሱ ምስ ዓርኩ ተረኸበ። ድሕሪ ልሙድ ሰላምታ ምልውዋጥካ እሞ እንታይ ሓድሽ ነገር ኣሎ ጆን ዓርከይ ብምባል ጸብጻብ ክሰምዕ ተሃንጠየ። እቲ ሓደራ ተቐቢሉ ዝቐነየ ጆን ብወገኑ ከምቲ ሓደራ ዝበልካኒ ንሰበይትኻ ምሸት ምሸት ክሕልዋ የቐኒ። ኣብታ ሳልሰይቲ ምሸት ድማ ሓደ ሰብኣይ ብመኪና ናብ ኣፍ ደገ ገዛኻ ደበኽ በለ። ሰበይትኻ ማዕጾ ምስ ከፈተትሉ ኣብ ካንሸሎኻ ኮፍ ኢሎም ጉጅም እናበሉ ክዕልሉ ድሕሪ ምጽናሕ ክዳውንቶም ኣውፂኦም ናብ መሐንበሲ ምርሑ። ብድሕሪ እዚ ናብ ውሽጢ ገዛ ኣትዮም ኣብ ሳሎን ቁሩብ ጸንሑ። ተሓቋቒፎም እውን ናብ መደቀሲ ክፍልኹም ደየቡ። ኣብ መደቀሲ ክፍሊ ኮይኖም ብስምዒት ክሰዓዓሙ ሓያለ ደቃይቕ ኣሕለፉ። ጸኒሑ ኸዓ እቲ ሰብኣይ ንሰበይትኻ ሓቒፉ ናብ ዓራታ ደየባ። ብድሕሪኡ መጋረጃ ስለ ዝዘርግሖ እቲ ዝኾነ ክርኢ ኣይከኣልኩን ክብል ጸብጻቡ ሃበ። እቲ ገይሹ ዝቐነየ ሰብኣይ ዓርኩ ዝተዛረቡ ኣፉ ከፊቱ ክሰምዕ ድሕሪ ምጽናሕ ርኢኻ ኣለኻ ጆን ዓርከይ፣ ሕጂ እውን ካብ ምጥርጣር ሓሊፈ ከም ዝወዓለቶ ዋላ ሓደ መረጋገጺ ክቐርብ ኣይክእልኒ በለ ብጓሂ ርእሱ እናነቕነቐ። ጥቕስታት ፍቕሪ። ሓደ ወዲ ተባዕታይ ሓቀኛ ዝዓመቖን ፍቕሩ ነታ ክትለግቦ እንከላ ስምዒቱ እተላዓለሉ ዘይኮነስ ነታ ክትለግቦ እንከላ ትኽስት ተብሎ ጓል ኣንስተይቲ እዩ ዝሓዝኦ። ጆርጅ ጂን ናታን። ስዕመት ነቶም ልዕሊ ዓቐን ዝፍልፍሉ ልሳናት መግትኢ ክኸውን ብባህሪ ዝተዳለወ ኣዝዩ ባህ ዘብል ፍሉይ ኣመል እዩ። ኢንግሪድ በርግማን። ፍቕሪ ልክዕ ከም ዝነድድ ሓዊ እዩ። ኣብ መጀመርቱ ሃልሃልታ እዩ ኣዝዩ ምቁር። ዝበዝሕ ግዜ ሩስንን ብርቱዕን እዩ፣ ግን ከኣ ብርሃንን ብልጭታን ጥራይ እዩ ዘለዎ። ፍቕሪ እናጎበዘ ምስ ከደ ልብና እናበሰለ ብምምጻእ ከምቲ ከርሰ ምድሪ ዝነድድ ከሰል ዘይቅህም ጓህሪ ይኸውን። ብሩስ ሊ። ግርምቢጥ ነገር እዩ ኣጓኒፍኒ። ክሳብ ትህሰ ምስ እተፍቅር ዝያዳ ፍቕሪ እምበር ጉድኣት ከጋጥመካ ከም ዘይክእል እየ ተረዲኤ። ማዘር ትሬዛ። ኣብ ልብና ኩሉ ግዜ ፍቕሪ ይሃልወና። ህይወት ብዘይ ፍቕሪ ማለት ዕምባብኡ ዝሓረሮ ጀርዲን ማለት ስለ ዝኾነ። ኦስካር ዋይልድ። ብዛዕባ ሓቂ ዝተባህለ እስከ ገለ ክነካፍለኩም። ነቶም ሓቂ ዝደልይዋ እመኖም፣ በቶም ዝረኸብዋ ግን ተጠራጠር። ኣንድረ። ዓለምና ከም ንሓቂ ሓደገኛ ኣይትኸውንን፣ ከም ንፍቕሪ ጌራ ድማ ኣይትበቅቕን። ዊልያም ሶሎንካፈን። ብዛዕባ ነብስኻ ሓቂ ዘይትዛረብ እንተ ደኣ ኾንካ ብዛዕባ ካልኦት እውን ኣይክትዛረብን ኢኻ። ቨርጂንያ ዋልፍ። ምሉእ ሓቂ ዝበሃል የለን፣ ኩሉ ሓቂ ፍርቂ እዩ። ኣልፍሬድ ኖርዝ። ሓቂ ቀንዲ ረቋሒት ናይ ጠባይና እያ። ራልፍ ዎልድ ኤመርሰን። ኩሉ ግዜ ሓቂ ትዛረብ እንተ ደኣ ኾንካ ምዝካር ኣየድልየካን እዩ። ማርክ ትዌይን። ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ዝመጽእ ብፍልይ ዝበለ ትሕዝቶ ኢና ክንራኸብ። ድሓን ቀንዩ።